ሬድዮ ኤረና። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ዝሓለፈ ሓሙስ ኣብዚ መደብ ውልቃውን ውድባውን ተመክሮኡ ምስ ተጋድሎ ሓርነት ኤርትራን ህዝባዊ ግንባርን ዝኾነ ንሓደ ክፋል ነቲ ብስም ሰልፊ ህዝቢ ኤርትራ ዝፍለጥ ፖለቲካዊ ውድብ ዝመርሕ ዘሎ ኣቶ ተስፋንኪኤል ዮሃንስ ዝገበርክዎ ዘተ ቀዳማይ ክፋሉ ቀሪቡ ነይሩ። ኣቶ ተስፋንኪኤል ኣብ ዝሓለፈ ቀዳማይ ክፋል ኣብ መንጎ ውድቦም ዘጋጠመ ምፍንጫልን ሕጂ ኸኣ ምስ ካልኦት ፖለቲካውያን ሓይልታት ኤርትራ ንምሉእ ስምረት ወይ ድማ ሓቢርካ ንምስራሕ ተበጺሑ ዘሎ ተበግሶን ተስፋን ገሊጹልና ነይሩ። ኣብዚ ካልኣይን ናይ መወዳእታን ክፋል ናይ ሎም መዓልቲ መደብና ድማ ነቲ ዝመንገናይ ሕቶታትን ካልእን ምስ መለሰ፣ ውልቃውን ስድራ ቤታውን ተመክሮኡ እውን ኣብነት ክኸውን ስለ ዝኽእል ኣብ መወዳእታ ከዕልለና እዩ። ሰናይ ምክትታል። هذه إذاعة إرنا. ሕጂ መድረኽ ናይ ኩሉ ጽላል እዩ። መድረኽ ውድብ ድዩ ደኣ እሞ ምሳኻትኩም ዶ ሓብር? ኖ፣ ሕጂ መድረኽ ከም መድረኽ ከምቲ ንፈልጦ ናይ ግዜ ሕቶ እዩ እምበር ኣይክህሉን እዩ። ሕጂ መድረኽ ወይ ከዓ ኣባላት መድረኽ ዘለዉ ኩሎም ክብል ኣይክእልን እየ። ዝበዝሑ ኣባላቱ ኣብዚ ሕጂ ሒዝናዮ ዘለና ኣውደባ እንታይ ኢና ጌርና? ሓደ ካብቲ ከዛርበና ዝጸንሐ እውን ወይ ክንገልጾ ዝግብኣና ብዘየገድስ፣ ማለት እንታይ እዩ ህዝባዊ ምንቅስቃስ ድዩ ካልእ ሓዲግና ኣብ ውደባ ዝኣምን ተወዲብካ ምቅላስ ኢና ንሕና ንኣምን። እዚኣ ሓንቲ ናና ከም ቅድመ ኩነት ነቐምጣ። ሰልፊ ዲሞክራሲ ህዝቢ ኤርትራ ከምኡ እዩ ዝኣምን። ኣብ ውደባ ተወዲብና ኢና ከነድምዕ እንኽእል። እዚ በብወገንና ሒዝናዮ ዘለና ኣሰራርሓ ኣይቅኑዕን እዩ። ከይተወደብካ ዝኾነ ኣብ ሕጂ ንኣብነት ከም ምጥቃስ ተኾይኑ እዚ ሕጂ ቀንዲ ዓቢ ጉዳይ ኮይኑ ዘሎ እዚ ይኣክል ዝብል ብጣዕሚ ጽቡቅ እዩ። ካብቲ ፍረ ቃልሲ ናይ ኩልና ኸኣ እዩ። ግን እቲ መወዳእታ እንተዘይተወዲቡ እቲ ከምኡ ዝብል ዘሎ ኣካል፣ ምስቲ ዝተወደበ ኣካል፣ እቲ ብሓቂ ተወዲቡ ዘሎ ገና ዋላ እውን ሓይሊ ይብሉን ተዳኺሙ እንተበልና፣ ህግደፍ ግን ካብ ኩልና ዝተወደበ ሓይሊ እዩ። ንሕና ከይተወደብና ሓንቲ ነገር ማለት ንስርዓት ህግደፍ ብዝኾነ መገዲ ሓንቲ ክንገብሮ ኣይንኽእልን ኢና። ሕቶ ህዝብና ክንምልሶ ኣይንኽእልን ኢና። ሕቶ ህዝብና ማለት እዩ፣ ክንምልሶ ኣይንኽእልን ኢና። ስለዚ እዚ ኮይኑ እዚ ጌርናዮ ዘለና ብዙሓት ኣባላት ናይ መድረኽ ኣብዚ ሓሳብ እዚ ዝሰጠሙ እዩ ዝብል እምነት ኣለና። ስለዚ መድረኽ ኹን ንሕና ኹን እቲ ህዝባዊ ምንቅስቃስ ዝበልናዮ ኣብ መስርሕ ኢንተግሬትድ እንዳኾነ ከይዱ ኣብ መወዳእታ ኸዓ ነብሱ ዲዞልቭ ገይሩ ሓደ ውድብ ክምስርት ዝቃለስ ዘሎ ወይ ኣብ መስርሕ ዘሎ ኣካላት እዩ ክብል ዝደሊ። መድረኽ ኣባላት ኣለዎም ድዮም ደኣ ምሳኹም ድሓብሩ? እስከ ኣብርሃለይ ኣቶ ተስፋንኪኤል። እወ፣ መድረኽ ኣባልነት ዝሓትት ሰልፊ ውድብ ትካል ኣይኮነን ጸኒሑ። እታ ፖተንሻል ክብለኪ ዝደሊ ብወለንታ ናቶም ኣብዚ ዝኸይድ ዘሎ መስርሕ ክኣትዉ እዮም። ስለዚ ኣባላት መድረኽ እታ ቦርድ እዩ ማለት እየ ከምኡ ከለኹ። እቶም መድረኽ ቦርድ ኢና ሕጂ ንዛረብ። ኣባላት ቦርድ ኩሎም እውን ኣይኮኑን። መብዛሕትኦም ነዚ ሒዝና ዘለና መስርሕ ናይ ሓድነት ዝድግፉ እዮም። ኢንዶርስ ዝገበርዎ እዩ። ስለዚ እዚኣ ንሕና ብምሉኣትና እውን ኣብቲ ጉዕዞ ንኸይድ ስለ ዘለና ኣብታ ነቑማ ዘለና ውድብ ኣብኣ ኢና ኩልና ኣባላት ክንከውን ብማዕረ። ስለዚ እቲ ሕቶ ርዱእ እዩ፣ ሓቂ ኣለኺ። ምኽንያቱ ኣባልነት ይሓትት ጸኒሑ መድረኽ፣ ግን ኣባላት ኣብቲ ቦርድ ኣለዉ፣ ብናቶም ወለንታ፣ ብናቶም እምነት ዕግበት ኣብዚ መስርሕ እዚ እውን ክኣትዉ እዮም ዝብል ማለት ተረድኦ ኣለና። ኩሎም ክብለኪ ኣይኮንኩን፣ ምኽንያቱ ኣብቲ ቦርድ ናይ ውድባት ሓለፍቲ ኣቦ ወንበራት ኣለዉ፣ ኣብ ካልኦት ውድባት ወይ ሰልፍታት ኣባልነት ዘለዎም ሰባት እውን ኣለዉ። ኣብዚ ሰዓት እዚ ብሓንሳብ ኣይንኸውን ኢና ምስ ገለ ሰባት። መስርሕና ግን ምስኦም እንተኾነ ኣብ ሓደ ጉዳይ ክንበጽሕ ኢና። ድሕሪ እዚ ሒዝና ዘለና ዕማም ምስ ተወደአ ኹን ኣጋጣሚ ኹን ቅድሚኡ ዝተዓደ ተረኺቡ እውን ልክዕ ከምኡ። ስለዚ ዕላማና ተወዲብካ ምስራሕ ስለ ዝኾነ ሕጂ ኣባል ኣብዛ ሰዓት እዚኣ ማለት ግቡኦም ዝኸፍሉ ሬጅስተር ዝኾኑ ኣባላት መድረኽ የብላን። ኣብ ቦርድ ዘለዉ ንኣባላት ክኾኑ ግን ድሮ ተቐቢሎሞ ዘለዉ ከም ሓሳብ እዩ ማለት እዩ። ስለዚ እዚኣ እታ ክብላ ዝደሊ። ኣቶ ዮሃንስ፣ እዚ ንስኻ ትመርሖ ሰልፊ ዲሞክራሲ ህዝቢ ኤርትራን እዚ ህዝባዊ ምንቅስቃስ ንፍትሒ ድዩ ሃልካኒ? እወ፣ ኤርትራዊ ህዝባዊ ምንቅስቃስ ንፍትሒ። ኤርትራዊ ህዝባዊ ምንቅስቃስ ንፍትሒ ድብል ክንደይ ዝኾኑ ኣባላት ኣለዎ? እዚኣ ክምልስ ኣይክእልን እየ። ምኽንያት? ምኽንያት እቲ ኣባልነት በብወገንና ነንበይና ስለ ዘለና ክሳብ ሕጂ ኣብ ሓደ የምጻናዮን። ስለዚ ኣብ ሓደ፣ ሕጂ ኣብ መስርሕ ኢና ዘለና፣ ኣብ ምውሃድ ኢና ዘለና። ስለዚ ብመሰረቱ እቲ ሕቶ ናይ ኣባልነት ዝብል ዘይቅኑዕ መልሲ እውን ክህብ ኣይደልን። እዚኣ ከም ርዱእ ጌርና ክንወስዳ ዘለና፣ እቲ ኣባልነት ክንደዮም ኣባልነት ዝብል ንዓ ክምልስ ኣይኮንኩን ሕጂ። ሕራይ፣ ብውሕዱ እቲ ሽም ንባዕሉ ክልተ ሰልፊ ዲሞክራሲ ህዝቢ ኤርትራ ኣሎ እሞ፣ ሰብ ብኸመይ እዩ ክፈልጠኩም? እንተኾይኑ ሓዴኹም ሽም ደይቅይር ዋላ ክትዕረቑ ተስፋ ኣለኩም እዩ? እወ፣ እታ ሕቶ ሕጂ ክንምለስና። ንሕና ንባዕልና ኣብቲ መስርሕ ሓድነት ምስ ፍፁም ሓድነት ምስ ካልኦት ምስ መድረክ ኣባላት መድረክ ወይ ምስ መድረክን ህዝባዊ ምንቅስቃስ ንኸይድ ኣለና። ስለዚ እቲ ሕጂ ንሕና ነምፅኦ ውድብ EPDP እዩ ዝብል ስም ክኸውን ኣይኮነን። ስለዚ እዚ ብወገንና መልሲ ማለት እዩ። ስለዚ ንሕና ብሓባር ተሳሚዕና ናይ ሓባር ተሳሚዕ ኩሉና ብንፁር ክብል መድረክ ኣይክበሃልን እዩ፣ EPDP ክበሃልን እዩ። እቲ ኤርትራዊ ህዝባዊ ምንቅስቃስ ዝበሃል ኣይኮነን። ምክንያቱ ንሕና ነምፅኦ ዘለና ንሕናን ካልኦትን ሕጂ እኮ ኣብ ጎሽዋሽ ኢና ዘለና ኣብ ናይ ህዝባዊ ፃውዒት ሪች ኣውት ንገብሮም ብዙሓት ሰባት እዮም። እዚ ናይ ሓባር ሓንቲ መኣዲ ኣብ ሓደ ኮፍ ኢልና ጉዳይ ሃገርና ክንፈትሕ ንዑ ንብል ዘለና ሰባት ኢና። ኣብ ናህና ስማት ወይ ስም ዝኾነ ኣባል ዝኾነ ኤርትራ ክነእትዎ እንደሊና ዕላማና ኣይኮነን። እቲ ኣባል ምርጫ ኣለዎ 100 ካብ 100፣ ግን ብናተይ ትፅቢት ካብዘን ሰለስተ ኣስማት ካልእ ሓድሽ ስም ክህሉ እዩ ዝብል ትፅቢት ዘለና፣ ከምኡ ኮይና ንሓስብ ዘለና። ስለዚ ንሕና ናህና ኣብ መስርሕ እዩ ዘሎ። እዚ ትነግረኒ ዘለኻ መስርሕ ቁሩብ ግዜ ዝወስድ ይመስል። ፅቡቅ ብስራት እኳ እንተኾነ ግዜ ግን ዝወስድ ይመስል። እዚ ዘሎ ኩነታት ናይ ሃገርና ከዓ ግዜ ዝህብ ኣይኮነን። ከመይ ኢኹም ክትገጥምዎ? ኣይደንጎኹምን ዶ? ነዚ ህልው ኩነታት ዝገጥም ኣርኢኹም ዲኹም? ኣይዘሓልኩምን ዶ እየ ድብል ዘለኹ። ሓቂ እዩ። ምስቲ ኣብ ሃገርና ዘሎ ኩነታት ንሕና ክንገብሮ እንኽእል ነገር ብቕልጡፍ ነዚ ሕቶ እዚ ክንምልስ ንኽእል ዶ ንዝብል ሕቶ ብመጠኑ ኢና ሕጂ ንኽእል። ምክንያቱ እቲ ዓንቶይ ዝበልክያ ሕቶ ኣድላይት እያ። ካብ መስርሕና ንእከብ ንፍንጣሕ እዚኣ ብዝተኻእለ መጠን ከነልግሳ ኣለና ኢና ንብል ዘለና ንሕና። ግዜ ክንወስድ ተመራፂ እዩ። ምክንያቱ እቲ ዕላማ ሞታ ኣብቲ ውሽጢ ሃገር ዘሎ ኩነታት ደኣ መኣስ ግዜ ክህብ ኮይኑ ንዝብል ሕቶ ሓቂ እዩ። ግን ዋላ እውን ደሓር ሕጂ እዞም ሕጂ ንተኣኸብ ዘለና ውድብ ኢና ክንከውን ኣብ ውሽጢ ሃገር ዕድለኛታት ኮይና ውዒሉ ሓዲሩ ካብ ፍትሒ ክመፅእ ስለ ዝኾነ ኣብ ኤርትራ ምስ ኣተና እውን ኣብ ሓደ ውድብ ሰልፊ ክንከውን ንኽእል፣ ንበይና ክንከውን ንኽእል። ዕላማና ግን ሕጂ ንሕቶ ነዚ ዘሎ ኣብዚ እዋን ዘሎ ኦርጀንት እዚ ህፁፅ ኩነታት ናይ ሃገርና ምምላስ እዩ። ግዜ ንወስድ ኣለና ርዳእና እዩ። ምናልባሽ ኣብዚ ክልተ ሰለስተ ዋርሕ ነቲ ጉዳይና ንውድኦ ንኸውን። ግን ከዓ ተሃዊኽና ካብቲ ቅድሚ ሕጂ ዝተምሃርናዮ እንታይ ዝብላ ምስላ ኣሎ፣ ብተመን ተነኽሰስ ብልሕፂ ኣይተዳህለ ዝበሃል ዝበለክዮ ተመክሮ እኮ ኣለና። ስለዚ ቁሩብ ግዜ ሂብና እናተኣመንና ምክያድ ተመራፂ እዩ። ክንዓግበሉ ኣለና፣ ንሰብ ከነዕግብ ኣለና፣ ጎሽጓሽ ከነካይድ ኣለና ኢና ንብል ዘለና። ለይቲ ምስ መዓልቲ ንሰርሕ ኣለና። ብሓቂ ንኤርትራ ዝምልከት ዝገብሮ ዘለና እዩ። ርዱእ እዩ እቲ ሕቶኺ፣ ግን ምስ ግዜ ከዓ ቁሩብ ክንዓቢ ዘየማትእ ንድሕሪ ዘይምሰልና ፅባሕ ንግሆ ህዝብና ኢልናኩም እንዲና እዚኦም ቁም ነገር እኮ ክገብሩ ይኮኑ እዚኦም እኮ ፋሕም ክብሉ ዝብል ካብኣ ክንወፅእ ደሊና ኣለና። ሓረጉ። ተፀቢኻ ተፀቢኻ እንቋዕ ጥዑም ድራር ኮነልካ ዝበሃል ምስላ እውን ኣሎ። ተፀቢና ተፀቢና ጥዑም ድራር ተኮይኑልና እውን ፅቡቅ እዩ። ፅቡቅ ብስራት ኢኻ ትነግረና ዘለኻ። ናይ ምሕባር እምበር ናይ ምፍንጫል ዜና ኣይኮነን። ሕጂ እዚ ትነግረኒ ዘለኻ ናትኩም ምትእኽኻብ ናይቶም ኣቐዲምኩም ዝነበርኩም ብዙሕ ሓጎፅጎፅ ዘሕለፍኩም ኢኹም። መዓት ሓደሽቲ ምትእኽኻባት ኣሎ ሕጂ። ነዚ ሕጂ ዝምስረት ዘሎ ሓደሽቲ ምትእኽኻባት ከ ርኢኹምዎ ዲኹም? ወይ ንሶም ከ ባዕሎም ካብ ናትኩም ተመክሮ ክመሃሩ ከ ሓቲቶምኹም ዶ? እንታይ ኮይኖም ከ እንድሕር ምሳኹም ዝሰማምዑ ሃልዮም ካብ ካልእ ሓድሽ ዝምስርቱ ዘለውስ ናብቲ ናታትኩም ገጾም ዘይመጹ? ኣላ ተቐዳመይቲ ዝበልክያ ከም ርዱእ ናይ ወለድና ባህላ ዋላ ንሕና ንኣምነሉ ኣመን እንዲ ክብል ጽቡቅ ድሌት ከም ኢልክንዎ ጽቡቅ እዩ። እዚኣ ተቐዳመይቲ ዝበልካ ኣብዛ ሕቶ ክምለስ ግን ንሕና ዝረኸብናዮ ኣካላት ኣሎ፣ ንረኽቦም ኣለና። ኣብ ነንሓድና እሂን ምሂን ንበሃል ኣለና። ክልተ ነገር ኢና፣ ክልተ ዕላማ እዩ ዘሎ ዝስርሖ ዘለና። እቲ ሓደ ዕላማ ፍጹም ሓድነት እዩ። እቲ ካልኣይ ዕላማ ከዓ እንተ ኣብ ሓደ ደይመፂና እውን ብሓንሳብ ምስራሕ እዩ። ስለዚ እዘን ክልተ ምርጫ ኢና ሒዝና ንኸይድ ዘለና። ተቐዳመይቲ ከነዕውታ ኢና ንቃለስ ዘለና። ምስ ብዙሓት ህዝባውያን ምንቅስቃስ ሲቪክ ኣሶሲሽንስ ንራኸብ ኢና። ከም ተቐድመ ዝበልኮ እውን ምስ ገለ ውድባት እውን ጀሚርና ነርና እንዲና፣ ኣብ ገለገለ ግን ኣብ ሓደ ክንመፅእ ኣይከኣልናን። እዚ ኸ ናይ ግዜ ሕቶ እዩ። ስለዚ ንሕና ሓደ ከም ዕላማ ሒዝናዮ ዘለና ካብኣ ከዓ ብዲስፕሊን ክንገጥማ ንደሊ ኣንጻር ዝኾነ ኤርትራዊ ሓይሊ ኣብ ደንበ ተቃውሞ ክንዛረብ ኣይኮንናን። ብዝተኻእለ መጠን ንዓና ክሃርመና ዝመፀ ንምልስ ማለት ኣይኮነን። ንሕና ግን ዕላማ የብልናን። ዝኾነ ኣካል ከነኣእሶ ዘይስሙ ክንህቦ ካልእ ትርጉም ክንህቦ ይንደሊ ኢና። እዚ ኣኽለና፣ እዚ ምዕራፍ እዚ ክንዓፅዎ ኢና ዘለና ዘለና። ይኣክል። እታ ይኣክል እውን ንዓና ትምልከት እያ። እታ ናብ ልዕሊ ህግደፍ ትኸይድ ዘላ ንሕና እውን እዚ ክግለፅ ፀንሐ፣ ኣቐዲምኪ ትሓትዮ ነበርኪ፣ ናብኡ ተመሊስና እውን ኣብዚ የድልየና ነገር ግዜናን ትሕዝቶናን ዘድክም ስራሕ እንተ ይደሊና ዘለና። ንህዝቢ ተስፋ ዝህብ ስራሕ ክኸውን ኣለዎ። ሕጂ ንበፅሖም ኣካላት ኣለዉ፣ ንዛረቦም ኣካላት ኣለዉ፣ መንእሰያት ኣለዉ፣ ካልኦት ኣለዉ፣ ኣብኡ ኣለና። ሓደ እዚ። ካልኣይ ሕቶ፣ ንሕና እዝን እዝን ንገብር ኣለና ኢና ንብል ዘለና እምበር ናባና እተውና ኣይንብል። ምክንያቱ እቲ ምእታው ናይ ምርጫ ሰብ እዩ። ሓደ ዲሞክራቲክ ቫልዩ ዘለዎ ኦርጋናይዜሽን ክነፅሪ ኢና ንቃለስ ዘለና። ብዓንዳ ርእሱ እውን ምስቲ ምሳና ብሓንሳብ ክንቃሎ ዘይፀናሕና ትማል እውን ፅባሕ ብሓንሳብ ኣይንራኸብን ማለት ኣይኮነን። እቲ ዕድል ኣሎ፣ ከነግፍሖ ኢና። ገና ክንገብሮ ኢና። ብክልተ ነገር ክሪኦ ዘለ ነዚ ሕቶ ሓረጉ። ካብቲ ዝጸንሓና 10 ግዜ ምጭጫሕ ናይ ህዝባዊ ምንቅስቃስ ዶ ውድብ ዶ ኣብዚ ሰዓት እዚ ከምኡ ኮይኑ ኣይረኣየንን ኣነ። ምናልባሽ ኩሉ ዝፈልጦ ማለት ኣይኮነን፣ ግን ሕጂ ግን እቲ ቁፅሪ እንዳብ ሓደ ዝኸይድ ዘሎ ኮይኑ ይስምዓኒ። እቲ ደንበ ተቃውሞ ዘሎ ህዝቢ ከ እንዳበዝሐ ዝኸይድ ዘሎ። ስለዚ እዚ ሎሚ እቲ ዝበለፀ ግዜ ናይ ነንሓድና ተራዲእና ኣንጻር እዚ ዘይፍትሓዊ ስርዓት ጉጅለ ህግደፍ ክንእምት ኣለና። ትማል ኣይሰራሕና ማለት ኣይኮነን። ዝሰራሕናዮ ግን ኣብቲ ዝድለ ይበፅሐን። ፍትሓዊ ሕቶ ህዝብና ኣይመለስናን። ሃገር ኣብ ገምገም ጥፍኣት እያ ዘላ ዝብል ተረድኦ ኣለና። እምነትና ከምኡ እዩ። ስለዚ ነዚ ክነድሕን ሕጂ ኩሉ ዘለና ካልእ ሕቶ ነልግሶ፣ ነወንዝፎ እውን። ጽባሕ ንግሆ እቲ ህዝቢ ባዕሉ ክፈትሖ እዩ። ትማል ከካትዓና ዝጸንሐ ጉዳያት ተመሊስና ሕጂ ክንሪኦ ከለና ካብ ተምሃርናሉ እዩ። ኣብ ዘይግዚኡ ዋላ ቅኑዕ ሕቶ ኸውን ኣብ ዘይግዚኡን ቦትኡ እንተምጺኻዮ ጌጋ እዩ። ስለዚ ዳርጋ እታ ዓረብያ ቅድሚ ፈረስ ንዛረብ ነርና ኮይኑ ይስምዓና ንወገን ክሪኦ ከሎ። ሕጂ ግን ኣተኩሮና ናብ ውሽጢ ሃገር እዩ። ምስ ህዝብና ኣብ ውሽጢ ዘሎ ክንራኸብ ኢና ንቃለስ ዘለና፣ ንረክብ ኣለና። ብኻልእ ኣዘራርባ ክምልሰልኪ ብቐጥታ ከለን ከለን ረኺብና ምስዚኦም ክትሰርሕ ኢና ክብለኪ ይክእልን እየ። ገና እቲ ሕቶ ኣብ መስርሕ እዩ ዘሎ ክብል እደሊ። ኣብ ካልኣይ ግዜ ዕድል ሂብኩምና መፂና፣ ብፍላይ ድሕሪ እቲ ሒዝናዮ ዘለና ዕማም ምስ ወዳእና ካልእ ጸጋታት እውን ረኺብና ክብል ኣነ ተስፋ እገብር። ሬድዮ ኤረና። መብዛሕትኹም ኣብዚ ምትእኽኻብ ደለኹም ከምቲ ግምተይ ወይ ክቶም ቀዳሞት ወለዶ ገድሊ እዮም። ኦረዲ ብዕድመ እውን ዝደፍኡ ኣብ ዘዕርፉሉ ግዜ ኢኹም ገና ትሰርሑ ደለኹም። መንእሰያት ከ ሕጂ ኣለዎ ድዩ እዚ ናትኩም ምትእኽኻብ? ኣብ መንእሰያት እንታይ ይጽልዋ ኣሎ? ኣብ መንእሰያት ተስፋ ኣለና። ገና ብጭቡጥ ማለት እንታይ ኢና ንገብር ዘለና ሕጂ? ንጽባሕ ንግሆ ንኣባላት ንምስርቶ ዘለና ውድብ ክኾኑ ካብ ሕጂ ግን ብዛዕባ ንገብሮ ዘለና መስርሕ እናገለጽና እናዓገብና ንኸይድ ኣለና። ብዙሓት መንእሰያት ከኣ ነዚ መልሲ ጽቡቕ ኣወንታዊ ግብረ መልሲ እውን ኣሎ። እቲ ዝጸንሓና ማለት ሕጽረታት ንዕኡ ክንምልእ ንቃለስ ኣለና። ምናልባሽ ዕድል እንተ ደኣ ቁሩብ ክገልጻ ኮይነ ነዚኣ ኣይሓተትክንን፣ ግን ብዙሕ ግዜ ትመጽእ እንድያ ከኣ ንዓ ቁሩብ ክዛረበላ ዝደሊ ነገር እንተልዩ እንታይ እዩ? ሓደ ሓደ ግዜ ንባዕሉ ዓቢ ሕቶ ከም ዝፈላለ ነገር ኮይኑ ኣብ መንጎ ዕድመ ናይ ጀንደር ጉዳይ ጥራሕ ዘይኮነስ ዋላ እውን ናይ ዕድመ ሕቶ መጺኡ እዩ። ገለገለ እዋን መፈላለዩ እውን ኮይኑ ይቐርብ እዩ። ንሕና ኩልና ንኣምነሉ ዕድመ ጸጋ እዩ፣ ነንሓዱ ክዋሳእ ክዛመድ ዘለዎ ከኣ እዩ። ስለዚ እቲ ዝጸንሓና ግጉይ ኣረዳድኣ ኣብ ዕድመ ይኹን ብፍላይ ዕድመ ንዕኡ ክንዕርዮ ኣለና በሃልቲ ኢና። እዚ ክብል ከለኹ እቲ ዝግብኦ ሓይሊ ሃገር መንእሰይ ዘይብላ፣ ሓደ ውድብ መንእሰይ ዘይብሉ ብደዉ ከም ዝመተ ኢና ንቆጽሮ 100 ካብ 100። እዚ በቲ ሓደ ወገን እዩ። በቲ ካልእ ወገን ከ እቲ መንእሰይ ንባዕሉ እውን ካብቶም ተቓለስቲ ኣያታቱ፣ ኣቦታቱ፣ ኣሓቱ ክመሃሮ ዘሎ ነገር ከኣ ብዙሕ ኣሎ። ስለዚ እንካን ሃባን እዩ፣ ክዋሰብ ኣለዎ፣ ክዛመድ ኣለዎ። ስለዚ ሕጂ ቋንቋታት ኣብ ገለገለ እዋን ዝመጽእ ዘሎ እዚኦም ዓበይቲ እዮም በቲ ሓደ ወገን፣ እዚኦም ንኣሽቱ እዮም በቲ ሓደ ወገን፣ እዚ ነልግሶ፣ ነጥፋእዮ፣ ንደብድቦ፣ ንቕበሮ። ኩልና ብሓባር እጃምና ነቐምጥ። ብዙሕ ኢና ንሓና ክንመሃር። ኣነ ካብቶም መንእሰይ ብደቀይ ክብሎም ዝኽእል ዝመሃሮ ብዙሕ ነገር ኣሎ። ካብ ደቀይ ይመሃር እየ ኣነ። ተምሃራይ ናይ ደቀይ ክብለኪ ይኽእል እየ ብንጹር። ደቀይ ከኣ ካባይ ዝመሃርዎ ኣሎ። ከምኡ ገይረ እየ ዝርድኦ እቲ ነገር እሞ እቶም መንእሰያት ነምጽኦም ኣለና ክብለኪ። ነጻ ክኾኑ ኣለዎም፣ ነጻነት ክኾኑ ኣለዎም። ዕድመ ኣተሓሳስባ እዩ ወሳኒ እምበር ዕድመ እውን ኣይኮነን። ኣተሓሳስባ ናይ ሓደ መንእሰይ ዘይቅኑዕ ክኸውን ይኽእል እዩ። ንሓደ ዕድሚኡ ዝደፍአ ሰብ ከኣ ብጣዕሚ ቅኑዕ ክኸውን ይኽእል እዩ። ኣብቲ ቫይስ ቨርሳ ብኣንጻሩ ከኣ ልክዕ ከምኡ። ስለዚ ንሕና ከመይ ጌርና ነዚ ንኣምነሉ ኣብ ሓሳባት ነተኩር፣ ዲሞክራሲያዊ ዝኾነ ባህሊ ከነምጽእ፣ ነታ ንደልያ ዘለና ማለት ቅዋማዊ ዝኾነት ኤርትራ ከነምጽእ ከኣ ኣብ እንካን ሃባን ብዘይ ኣፈላላይ ዕድመ ይኹን ጾታ፣ እምነት ክንከይድ ኢና ንደሊ። ከምኡ ኮይና ጀሚርና ዘለና፣ ከምኡ ኮይና ክንቅጽል። ጉዳይ ጀብሃን ሻዕብያን ከ ኣባኻትኩም ኣብቂዑ ድዩ? ኣብዚ መንእሰይ ወለዶ ብዙሕ ጸገም ዘሎ ኮይኑ ይስምዓኒ። ኣብዚ ናትኩም ዕድመ ግን እዚ ናይ ጀብሃን ሻዕብያን ጉዳይ እውን ሓደ ካብቲ ዕንቅፋት ኮይኑ ጸኒሑ እዩ እሞ፣ ሕጂ ብከመይ ኩነታት ኣሎ? ኣነ ካብ ዝኾነ እዋን ሎሚ ብኮንፊደንስ ወይ ከኣ ብትብዓት ነዚኣ ክብላ ክእል እየ፣ እዚኣ ተወዲኣ፣ ተቐይራ እያ፣ ተቐቢራ እያ ክብል ክእል እየ። እዚኣ እታ ሽግር ተፈቲሓ እያ ብኹሉ መልክዓቱ። ተረድኦታት ነንበይኑ ተረድኦታት ጸኒሑ፣ ከምዚ ማለት ተረኽና ንሕና እውን ኣነ እውን ኣካል ናይቲ ሓርነታዊ ቃልሲ ስለ ዝኾንኩ ማለት እዩ። እቲ ጸገምቲ ርድኣኒ እዩ፣ ክኸውን ዘይግብኦ ኮይኑ እዩ። ግን ሕጂ ኩሉ ኩነታት ተቐይሩ እዩ። እዚኣ ሓንቲ ካብተን ዝመተት ኣርእስቲ እያ ክብል ይኽእል እየ። ኣባና ዝበሃል ሕቶ ምልክት የብልና። ወዲኡ ተዓጽዩ እቲ ቻፕተር። ናይ ሓባር ጸላኢ ሕጂ ህግደፍ ስለ ዘሎ ድዩ ወይ ብግብሪ ተፈቲሑ እዩ? ኣተሓሳስባስ ኣሪጉ ሞይቱ ተቐቢሩ ኢኻ ትብለን ዘለኻ ኣቶ ተስፋንኪኤል? ኣብታ ካልኣይቲ እያ ትመጽእ። እታ ናህና መልሲ ህግደፍ ናይ ሓባር ጸላኢ ህግደፍ ስለ ዘለና ኣይኮነን። ኣብ ተመክሮና ግን ኩልና ምስ ተቓረብና ምስ ተፋለጥና ኩልና ሃገራዊ ፍቕርን መስዋእትን ዝኸፈልና ኢና። ስለዚ እዚ ንድሕሪት ክንወስዶ ንኽእል ኢና። እቲ ብተጋድሎ ሓርነት ነበረ ነቲ ህዝባዊ ግንባር ነበረ ክብሪ ህቦ ኢሎሚ ኣትሊስት ብወገንና ከምኡ ከዓ እቲ ኣብ ህዝባዊ ግንባር ነበረ ኣብ ተጋድሎ ሓርነት ነበረ ንሓድና ዝፈለየና ነገራት ሕጂ ክፈልየና ከምዘይክእል ኢና ተረዲእና። ስለዚ ልቦና ክኸውን ይኽእል እዩ፣ ተመክሮ ክኸውን ይኽእል እዩ፣ ምፍላጥ ተፋሊጥና ክንከውን ንኽእል ኢና፣ ምትእማን ዘምፅኦ እውን እዩ። ኣብቂዑ እዩ ክብል ይኽእል ኣነ። ህግደፍ ኣራኺቡና፣ እቲ ናይ ህግደፍ ናይ ሓባር ፀላኢ ኣራኺቡና። ምስ ተራኸብና ግን ፍልይ ከም ዝበልና ከም ዘይነበረና ወይ እውን ከም ዘይብልና ከዓ ኣሚንና ሕጂ ንኸይድ ኣለና። ኦኬ፣ ኣቶ ተስፋንኪኤል፣ ሕጂ እቲ ናይ ውልቅኻ ወይ ናይ ውድብካ ነዚ ዘሎ ህልው ኩነታት ዘለካ ንባብን ዘለኩም መርገፅን እስከ ሕፅር ኣቢልካ ግለፀለይ ቅድሚ ምዝዛምና። ማለት እዚ ሰልፊ ዲሞክራሲ ህዝቢ ኤርትራ ነዚ ኣብ ሃገርና ዘሎ ጉዳይ ማለት እዚ ስርዓት ውልቀ መላኺ እቲ ሓደ በፂሕዎ ዘሎ ሕጂ ብመሰረቱ ናይ ተናፅል ኮንካ ተቃሊስካ ክትዕወት ኣይትኽእልን ኢኻ ዝብል እምነት ኣሎ። ትማል ከምኡ ነይሩ፣ ሕጂ ከምኡ ምናልባት ሕጂ ዝያዳ እቲ ባይታን እቲ መድረኽን ሓጊዙና ክኸውን ይኽእል እዩ። እቲ ካልእ ብንፁር ጉዳይ ናይ ኢትዮ ኤርትራ ሰላም ዝብል ንሕና ከም ሰልፊ ብዓንዳ ርእሱ ነቲ ሰላም ደጊፍና ኢና። ትግባረ ቅዋም ትግባረ ዶብ ክሕንፀፅ ኣለዋ ዝበልና ኢና ካብ ቀደምና። ነዚ ፈፂምና ዝቀየርናዮ ነገር የለን። ድሕሪ እዚ ናይ ኢትዮጵያን ናይ ኤርትራን ማለት ውዕል ኣብ መንጎ ኢትዮጵያን ኤርትራን መሰረቱ መንጎ ኣብይን ኢሳያስን ዶክተር ኣብይን ኢሳያስን ቅድም ዝነበረና ተስፋ ከም ሰልፊ ገለ ለውጥታት ኣብ ኢትዮጵያ ይመፅእ ኣሎ፣ ምናልባሽ ከዓ ኣብ ኤርትራ ከምኡ ዝመስል ክመፅእ ይኽእል እዩ ዝብል እምነት ነይሩ። ብፍላይ እቲ ህግደፍ ገለ ሪፎርም ክገብር ይኽእል ትኾን ንብል ነርና። ዋላ እውን ሕቶ ምልክት ኣብቲ መሪሕ ተነበረና፣ ግን እቲ ኩሉ ንሓስቦ ዝነበርና ተስፋታት ዝነበረና ሓንሳብ ከይፀንሐ ኣብታ መጀመርታ መዓልቲ ባራ ኢሳያስ እውን እንተኾነ ተወዲኣ እታ ጌም ኦቨር ትብል ኣጀማምርኡ ማለት ብመሰረቱ ቁኑዕ ዘላቂ ሰላም ኣብ መንጎ ኢትዮጵያን ኤርትራን ዘይኮነስ ንሱ በቲ ንሱ ደልዮ መንገዲ ኣንፃር ካልኦት ምስኡ ኮይኖም ካርሞም ዝኽእሉ ኣካላት ከም ዝረኸበ ኢና ተረዲእና። ብካልእ ኣዘራርባ ናይ ሎሚ ንሪኦ ዘለና ናይ ኢሳያስ ኣሰራርሓን ኣተሓሳስባን ናይ ዶክተር ኣብይን እቲ ብሩህ ኮይኑ ዘሎ ናይ ሓባር ተቐናቃኒ ክኸውን ይኽእል እዩ ንኣብይ፣ ፀላኢ ግን ኢሳያስ እቲ ህወሓት ኣሎ። እቲ መስርሕ ክንሪኦ ከለና ከዓ ከም ኩሉ ከም ሸውዓተ ነጥብታት መፂአን እተን ሸውዓተ ነጥብታት እንታይ ከም ምኳነን ብዝርዝራይ ህዝብና ይፈልጦን እዩ፣ ንሕና ንፈልጥ፣ ህዝብና ይፈልጥ። ካብ ኩሉ እቲ ቀንዲ ጉዳይ መባእሲ ዝተባሃለ ውጭ ድሕሪ ግዜ ሕቶ ምልክት ፀንሓና እዩ። ጉዳይ ናይ ዶብን ብፍላይ ከዓ ናይ ባድመ ጉዳይ ናይ ዶብ ከም ኣርእስቲ መፂኡ ጥራሕ ዘይኮነስ ከም ዝርሳዕ እውን እንተኮይኑ ኣሎ። ሎሚ ከምቲ ኩልና ንፈልጦ ባድመ ኣብ ትሕቲ ሰራዊት ኢትዮጵያ ከም ዘላ ኢና ንፈልጥ። ስለዚ ሓደ ማለት ሓንቲ ሃገር መሬት ሃገርና ኣብ ሃገርና ቦታ ሒዛ ኣላ። ስለዚ ጉዳይ ናይ ዶብ ኣይተተንከፈን ኣይተፈትሐን። እቲ ዕላማ ናይ ሰላም ብወገን ኤርትራ ከዓ ንነብሱ ገለ ነገር ከማልኦ ዝግብኦ ወይ እውን ክዕወተሉ ክሰርሖ ዝግብኦ ኢትዮጵያ ውሽጢ ናብኡ ዘተኮረ እምበር ንዓና ረብሓ ከም ዘይብሉ ጠሚትና። ስለዚ ከም ኩሉ ህዝቢ ከምዚ ሕጂ ዝበሃል ዘሎ ንሕና እውን እንተኾነ ነቲ ሰላም ከም ሰላም ንደልዮ፣ ግን እዚ ናይ ህዝቢ ኤርትራ ምስ ህዝቢ ኢትዮጵያ ወይ እውን ሃገረ ኤርትራ ምስ ሃገረ ኢትዮጵያ ናይ ሰላም እማመት ሓደ ኮይኑ ንረኽበና ዘለና። ብኡ ዝኣክል ከዓ በዚ መሰረት ዕላማ ናይ ኢሳያስ ኣብ ውልቀ ናቱ ዕቤት ናቱ እምበር ንህዝቢ ኤርትራ ከገልግል ሰላም ከምፅእ ኢሉ ከም ዘይተዓጥቀ ኢና ፈሊጥና ዘለና። እዚ እቲ ኩነታት ካልእ ኩልና ንከታተሎ ኣለና። እዚ እውን ዝብሎ ዘለኹ ኩሉ ሰብ ዛረበ ይዛረብ ዘለኹ። ስለዚ ሰልፊ እውን ኣካል ናቱ እዩ። ዓቕሙ ድሩት ክኸውን ይኽእል እዩ፣ ግን እቲ ዕላማ ሃገራዊ ዕላማ እዩ ዘለዎ። ንረብሓ ህዝብን ሃገርን ዝኾነ ክገብሮ ዝኽእል ብዓቕሙ ዘፍቅደሉ ክገብሮ ዝተዳለወ ወይ ክሰርሓሉ ዝፀንሐ እዩ። ሕጂ ከዓ ምስ ካልኦት ኣሓት ውድባትን ሰልፍታትን ኮይንና ኣብ ዓበይ ዝበለ ወይ ሰፊሕ መድረኽ ኣቲና ዝያዳ ነቲ ቃልሲ ንቃልሲ ንፍትሒ ፍትሓዊ ቃልሲ ኣብ ምቅልጣፉ ክንቃለስ ኢና፣ እጃምና ተራና ክንቃለስ ኢና ኢና ንብል ዘለና ክንሰርሕ ኣለና። ሬድዮ ኤረና፣ ናጻ ድምጺ ኤርትራውያን። ኣቶ ተስፋንኪኤል፣ ኣብ መወዳእታ ብዛዕባኻ ናይ ውልቅኻ እየ ክሓተካ። ተጋዳላይ ኔርካ፣ ብመንእሰይ ከለኻ ተጋዳላይ ኔርካ፣ ሰንኪልካ፣ ክሳብ ሓንቲ ዓይንኻ ከፊልካ፣ ኣቦ ቆልዑ ኾይንካ፣ ስደተኛ ኣብ ሱዳን፣ ድሕሪኡ ናብ ኣሜሪካ መጺኻ፣ ካብ ሻምናይ ክፍልስ ናብ ደረጃ ዩኒቨርሲቲ በጺሕካስ ማስትሬት ዲግሪ ረኺብካስ ብደረጃ ሓላፍነት ኣብ ናይ መንግስቲ ኣሜሪካ ትሰርሕ ኣለኻ። ዕዉታት ቆልዑ ኣዕቢኻ ብኣብነት ዝጥቀሱ ኣብ ሕብረተሰብ ኣሜሪካ። እስኻ እውን ኣብ ፖለቲካ ናይ ኤርትራን ኣብ ፖለቲካ ናይ ኣሜሪካን ንጡፍ ተዋሳኣይ ኢኻ። እዚ ኩሉ ክትገብር ዝኸኣልካስ ብኸመይ እዩ? ንገረና እቲ ምስጢር። ገለ ሰብ ኣብቲ ኣሜሪካዊ ሕብረተሰብ እንተ ደኣ ጽቡቕ ተወሃሂዱ ካብቲ ናቱ ማሕበረሰብ ይርሕቕ እዩ። ኣብቲ ናቱ ማሕበረሰብ እንድሕር ንጡፍ ተዋሳኣይ ኮይኑ ኸኣ ኣብቲ ኣሜሪካዊ ሕብረተሰብ ወይ ኣብቲ ዘለዎ ዓዲ ናይቶም ቀንዲ፣ እቶም ሜይንስትሪም ንብሎም፣ እቶም ቀንዲ ናይቲ ሕብረተሰብ ተወላዶ ብዙሕ ኣይቀርቦምን እዩ። እሞ ንስኻ ነዚ ሚዛን እዚ ዝሓለወካ ምስጢር እስከ ንገረና፣ ካልኦት እውን ካብዚ ናትካ ክንምሃር። እዋ፣ ምናልባሽ ከማይ ወይ ልዕለይ ከምኡ ዝገበሩ ኣካላት ከም ዘለዉ እንዳተረዳእኹ፣ ኣነ እታ ምስጢር ሓንቲ እያ ንዓይ። መጀመርያ መጀመርታ ብኣይ ክጅምር። እዚ ኩሉ ማለት ኣጋጣሚ ዝገለፅክዮ ናይ እቲ ቃልሲ፣ እቲ ቃልሲ ቃልሲ እዩ። ክሳብ 79 ዓመተ ምህረት ክሳብ ዝምርዖ እቲ ናተይ ጥራሕ ነይሩ ማለት እዩ፣ በጀካ እቶም ካብቶም ስድራ ቤተይ። ድሕሪኡ ግን ማለት ኣነ ሓደ ካብቶም ፀጋ፣ ዓቢ ፀጋ ዝረኸብኩ ሰብ እየ። ደኺመ ዘይትብል በጀካ ንስድራ ቤታ ንኻልእ ክትሓስብ ዘይትኽእል ብፀይተይ ወሓፍተይ ሰበይተይ ስለ ዘላትኒ እያ። ኣነ ኩሉ ግዜ ንኩሉ፣ ኩሉ ኤርትራዊ ዳርጋ ፈልጥ እዩ ብዛዕባ ሰበይቲ ብፀይት ንግስቲ፣ ንግስቲ እየ ዝብል ክዛረብ ከሎ ኩሉ ግዜ። ስለዚ እዚ ኣላትኒ፣ እታ ምስጢር ናተይ እዚኣ ንዓይ። ተረዳዲእና ሂን ኢልና ንኸይድ፣ ድሌት ናተይ ከዓ ትፈልጥ እያ እሳ። ኣነ ከዓ ናታ ድሌት ትፈልጥ። ድሌተይ እንታይ እዩ? ካብ ፖለቲካ ኤርትራ ፍፁም ክፍለ ኣይኮንኩን። ኣብኡ ኣነ ከምዚ ኣዲክትድ እየ ከም ኩሉና ማለት እዩ። እዚኣ ሓንቲ እያ። እታ ካልኣይታ ድሌት ትምህርቲ፣ ፅምኣት ናይ ትምህርቲ ነይሩኒ። ኣነ ፀጋ ኣይረኸብኩን፣ ንክምሃር ዕድል ኣይረኸብኩን። እቲ ዝነበረ ተዓብያይ ከምኡ ስለ ዝኾነ፣ ኣቦይ ንእሽቶ ከለኹ እዩ መይቱ። ንባዕሉ እውን ንሱ ሓረስታይ፣ ድኻ ሓረስታይ እውን እዩ ነይሩ ክጅምር ከሎ። ድሌት ትምህርቲ ንግስቲ ትፈልጥ ማለት እዩ። እዚኣ እውን ብዝኾነ መልክዕ ብሓባር ሰሪሕና፣ ንሳ ክልተ ስራሕ እንዳሰርሐት፣ ኣነ እናተምሃርኩ ፓርታይም እንዳሰራሕኩ ክመሃር ገይራኒ። ስለዚ ፀጋ ንሳ፣ እታ ምስጢር ናተይ ንሳ እያ ዝያዳ። ድሕሪኡ ምናልባሽ ምስጢር ክብሎ እንተኾይነ ናተይ ፐርሶናሊቲ፣ ኣነ ጋሻ ኣይኮንን ኣብ ዝኾነ ጉዳይ። ኣብ ዝኾነ ሕብረተሰብ ኣብኡ ኣለኹ። ጎረባብትና ሎም ንዓና ዝመስሉ ኣይኮኑን፣ ንዓይ ዝመስል እውን ዳርጋ የለን ወይ ንንግስቲ ዝመስል የለን። ግን እዚኦም ስድራ ቤትና እዮም፣ ኩሎም እዮም ዝመፁ ኣብዚ ገዛ። ሕጂ ነቲ ሕብረተሰብ ተቐቢሉ ንሕና ተቐቢልናዮ። ካብኡ ሓሊፉ ኣጆኻ ክብለካ ዝኽእል ሰብ እንተረኺብካ ፅቡቅ እዩ። ኣነ ኣብ English Second Language ESOL እንዳተኻፈልኩ ከለኹ ሓንቲ ኣሜሪካዊት ሕጂ እኳ ተሰዓላ ጌራ መሓዛ እያ። ንሳ ነቲ ናተይ ድልየት ጥራሕ ዘይኮነስ ኣለካ ክእለት ኢላ ኣእሚናኒ። ንሳ ኣእሚናኒ ነቲ ኢንትራንስ ኤግዛም ናይ ዩኒቨርሲቲ ኣዳልያትኒ። ሓደ ኣርባዕተ ወርሒ ሓሙሽተ ወርሒ ምሂራኒ። ስለዚ እንታይ ንምባል ኣነ ሰብ ንኣነ ዘይፈልጦ ፀገም የብለይ ንክሓትት፣ ዝኾነ ሰብ ክሓትት ይኽእል እየ። ስለዚ እዚኢታት እዩ። ካልእ ምናልባሽ ኣብኡ ከለኹ ቅርብ ቅፅላ እቲ ሕብረተሰብ ኣብ ናይ ኣሜሪካ ፖለቲካ ኣብዚ ዘለኹ ዓዲ ኩሉ ሰብ እዩ ዝፈልጥ። ኣነ ኢንቮልቭድ እየ፣ ካምፔንስ ኣብ ኢንቮልቭድ እየ። ኣብቲ ኦፊስ ናተይ ከዓ ዳርጋ 70 ካብ ሚእቲ ናይ ኤርትራ ይዛረብ፣ ፖለቲካ ናይ ኤርትራ ይዛረብ። ማለት ቴሌፎን መፀኒ የንብብ ገለ እዩ። ስለዚ ኩሎም እቶም መሳርሕቲ እዮም ብዛዕባ ኤርትራ ይፈልጡ እዮም፣ ታሪክ ይፈልጡ እዮም። ንባዕሉ ሓደ ዓብዪ ታሪክ ናተይ ዝዝርዝር ጋዜጣ ናይዚ ዓዲ ብዛዕባ ቃልሰይ ቅድሚ ሕጂ ኣብ ግራጁዌት ገብር ከለኹ ኣንደርግራጁዌት ሓደ ጆርናሊስት፣ ፍሉጥ ጆርናሊስት ናይዚ ዓዲ ኢንተርቪው ኣግቢርኒ ስለ ዝነበረ መብዛሕትኡ ቀት ናይ ቃልሲ ታሪክ ኣዛሪበ። እቶም ብፆተይ ኣብቲ ኦፊስ ዘለዉ ካልኦት ማለት እዩ ሓደ ዓብዪ ፍሬም ገይሮሞ ከመይ ዝበለ ገይሮሞ ማለት እዩ ብካልእ። ስለዚ እንታይ ንምባል ሕጂ ቁሩብ ኣሜሪካ ካብቲ ካልእ ዓለም ክፍለ ክእል ኸውን ኣሜሪካ ስለ ዘለኹ። ካልኣይ ንሕና ዝመፃና ግዜ ከዓ ንትምህርቲ ቁሩብ ዕድል ነይሩካ፣ ሓደ ዓመት ክልተ ዓመት ኣብ መንግስቲ ሓጊዝና። ግን ሓንቲ ነይራ ዝያዳ ኣነ ክተኩረላ ሓንቲ ፍልጠት ነይራትኒ። ደቀይ ብገንዘብ ብትሕዝቶ ክዓግቦም ኣይክእልን። ክዓግቦም እንተኮይነ ልዕሊኦም ከም ዝተምሃርኩ ክፈልጡሎም ብንኣሽቱ ከለኹ ኢለ ሓሲበ ንግስቲ ተቐቢለታ ሓሳብ እዚኣ። እዚኣ ኢና ከዓ ጌርና። ኩሉ ኤርትራዊ ኣነ ሕጂ ንሕና ክብል ኣይደልን፣ ባህልና እውን ከምኡ እዩ፣ ትሕትና ዘለዎ እዩ። ግን ንሕና ዕድለኛታት ኢና። ደቅና ከዓ ኣዝዮም እዮም ጠባይ ዘለዎም እዩ። እቲ ዓቢ ወደይ፣ እቲ ንእሽቶ ወደይ ከም ዝገልፆ ዝፀናሕኩ ዓንተወ እዩ። ማናቱ ደቀይ ከዓ ናይ ባዕለን ሕጂ ቢዝነስ ክውድኣ ተዳልየን ኣለዋ። እቲ በኩሪ ወድና ከዓ ተጋዳላይ ከለኹ እዩ ተወሊዱ። ብቕዓት እየ ዝብሎ ነይረ። ድሓር ግን እታ ናይ ክርስትና ሽሙ እታ ቶማስ ከይዳ፣ ንሱ ንባዕሉ ፅቡቅ ፕሮፌሽናል ኣሎ ኣብዚ ዓዲ። እቶም ቆልዑት እውን ሓጊዞምና። ሕቶ ብሓንሳብ ሂን ሂን ኢልና ከም ርድእቲ ገይረ ዝቆፅራ ናይ ሓባር ስራሕ ናይ በጀካ ናይ ስራሕ ፍልልይ ዲቪዥን ኦፍ ሌበር ማለት እየ። ግን ብሓንሳብ ኮይና ንደቅና ከነዕብዮም ኢና ኢልና ዕድለኛታት ከዓ ኢና። ብዙሕ ዘምርክሕካ ኣይኮነን። እቶም ካልኦት ስድራ ቤታት ካልእ ኣይገብሩን እዮም ኣይብልን እየ። ዝፈልጥ እየ ክንደይ ስድራ ቤት ኤርትራዊ ተቃላሳይ እዩ ስድራ ቤቱ። ንሕና ንደቅና ኢና ትወልድ። ፀጋ ንነብስና እውን ኣይሓስብን ኢና። መን እዩ ኤርትራዊ ቫኬሽን ዝኸይድ? ግን ካብኡ ናብኡ ንሕና ዕድል ጌርና እቶም ደቅና ኣብዚ በፂሖሞ ዘለዉ በፂሖም ኣለዉ። ምናልባሽ ኣነ ክኸውን ይኽእል እየ ዝመስል ዝሓዝክኒ ሕቶ፣ ገለ ገለ ግን ከምኡ እየ ክገብር ዝደሊ ማለት እዩ። ኣብዚ ዛንታኻሲ እቲ ሓይሊ ናይቲ ስድራ ቤት፣ እቲ ኒሕ ኤድርኢ ማለት እቲ ዝሓለፍካዮ መድረኽ ኣብ ከለኹ ክርድኦ ከለኹስ ማዕረ ክንደይ ከቢድ ምንባሩ ክግምት እኽእል እየ እሞ፣ ከማኻ ብዙሓት በዚ ኩነታት ዘጋጠሞም ዝተሰነፉ ከኣ ኣለዉ። ኣብ ምድረ ስደቶም ወይ ደቆም ዝኸሰሩ ብዙሓት ኣለዉ፣ ወይ ነብሶም ምእንቲ ደቆም ኢሎም ከኣኒ ካብ ትምህርትን ካብ ገንዘብ ምግባርን ዝበኾሩ ኣለዉ ንደቅና ኢሎም። ንስኻ ግን ክልቲኡ ኢኻ ጌርካዮ። ተማሂርካ፣ ጽቡቕ ስራሕ ኣለካ፣ ደቅኻ ተማሂሮም፣ ጽቡቕ ስራሕ ሒዞም። እዚ ብጣዕሚ ብጣዕሚ ከቢድ እዩ። ኣብ ብዙሕ ኤርትራዊ ስድራ ብፍላይ እዚ ምሳኹም ዝተሰደደ ወለዶ ብዙሕ ደቁ ዝኸሰረ ከም ደሎ ትፈልጥ ኢኻ። ስኻ ናተይ ሓበሬታ የድልየካን እዩ፣ መሳድድትኻ እዮም መስለኒ። እፈልጥ። እወ፣ ሕጂ ናታቶም ስቓይ ናታቶም ቃንዛ ስለ ዝርኢ እየ ኣነ። ብዙሓት ዝፈልጦም ኣለዉ። ደቆም እትረፍ ኣብ ጽቡቕ ደረጃ ክበጽሑ፣ እሶም ንደቆም ክብሉ ዘይምሱል መሲሎም ኣደዳ ሕማምን ኣደዳ ጭንቀትን ኮይኖም ከለዉ፣ ደቆም ከኣ ኣብ ጽቡቕ ደረጃ ይበጽሑን ጥራይ ዘይኮነስ፣ ግዳም ሓደር ኮይኖም እውን ንኻልእ ገበናት ዝተቓልዑ እውን ኣለዉ። እዚ እቲ ኤርትራዊ ዓው ኢሉ ክዛረበሉ ዘይደሊ፣ ክሓብኦ ዝደሊ ታሪኽና እዩ። ግን ኣብኡ እውን ክንዛረብ መደብ ስለ ዘለኒ ኣነ ብዙሕ ወላዲ ደቁ ከም ዝኸሰረ እውን ክንሓብእ የብልናን። ስለዚ እንኳዕ ሓጎሰካ። ካልኦት ከምዚ ናትካ የማስለና ወይ የማስሎም። ኣነ እተን ሓሲበየን ነበርኩ ንሎም መዓልቲ ክንዛረበለን ወዲኤ። ክትብሎ ትደሊ እንተሊካ ዕድል ክበካ እየ ተስፋንኬል። እወ፣ ምናልባሽ ኣብዚኣ thank you። ናይ ብሓቂ የመስግነኪ ሓረጉ፣ ናይ ብሓቂ ይስምዓኒ ከዓ ከም ዝብለኪ ዘለኹ ንባዕለይ ከምዚ ጌርና፣ ከምዚ ጌርና፣ ከምዚ ጌርና ክንብል ከለና ዳርጋ እዚ ገዛና ግን ዝተኸፍተ ኦፐን ቻፕተር እዩ። ንኩሉ ሰብ፣ ኩሉ ሰብ ይፈልጥ። ኩሉ ኣብ ብዙሕ ኣብዚ ብፍላይ ኣብ ካልእ ሜድያታት እውን ኢንተርቪው ንገብር ስለ ዝነበርና፣ ስለዚ እቲ ግዜ ሓንቲ ግን ክጠቕሳ ዝደሊ ነገር ኣላትኒ። ካብቲ ኣዘራርባኺ፣ ካብቲ ዘምጻኽዮ ኣነ እውን ትስምዓኒ ቁሩብ ክገልጻ እየ። እሳ ከዓ ኣብዚ ቀረባ እዋን እታ ጥዒት ዓይነይ ከም ገለ ክትብል ካብቲ መውጋእቲ ዝመጸ ጠንቂ ቤት ጽሕፈት እንከለኹ እቲ ስክሪን ናተይ ዋይት ኮይኑ ኩሉ ምርኣይ ስኢነ። ሕጂ ጸገም መጺኡ ማለት እዩ። ኣለዎ ገለ ገለ ስከጀታት ንሽጣት ዓይነይ እውን ኣለዋ። ድሕሪ ናብ ሕክምና ምኽያደይ እቲ ጉዳይ ክንዕርዮ ንኽእል ኢና፣ ግን ምናልባሽ ገለ ስከጀ እንተሉ ጸገም ኣለካ ከይህልወና ግን ፈራሕ ኢሎምኒ። ከምቲ ዝነበርኩዎ ካብ ስራሕ ሕጂ ኣጋጣሚ ንሓደ ወርሒ ኮፍ ኢለ ዘለኹ ክምለስ እየ፣ ግን ኩሉ ተዓርዩ ሕጂ ሰርጀሪ ክግበረለይ ተባሂሉ። እታ ክብላ ደልየ ዘለኹ ግን ወደይ እዚ፣ ወደይ እዚ ናትናኤል ነይቲ ዮሃንስ ወይ ናትናኤል ዮሃንስ እንታይ ኢሉኒ፣ ሕጂ ኣብ ማይክሮሶፍት ናይ ኣርቲፊሻል ኢንተሊጀንስ ሄድ እዩ ዘሎ። ብዛዕባ ናተይ ዕሮት ሓሲቡ ገና ዓይነይ ጥዑይ ዘሎ ግን ንሱ እንተዒሩ ባባ ሓደ ነገር ክንገብር ኣለና፣ ኣቐዲሙ ክንዳሎ ኣለና ኢሉኒ። መዓልቲ መዓልቲ ይድውለለይ፣ ኩሎም እቶም ደቀይ ይድውሉለይ። ግን ንሱ መዓልቲ መዓልቲ ሕሉፍ ሓሊፋ ንግስቲ ንኸይትነግሮ ትሓብኦ ነይራ። ምክንያቱ ኣዝዩ ትሽገር። ሕጂ እዚ እቲ ማለት ጸጋታት ናይ እቶም ደቅና እውን ባዕሉ ንሱ እዩ ኣብነት። እቲ ዓይነ ናተይ ሕጂ ምስ ኦፕሬሽን ዝገበርኩ 100 ካብ 100 ጥዕያ ኢሎም ነቲ ሓቂ ማለት ተወዲኣ። ሕጂ ካብኡ ክምለስ ኣይኮንኩን። ብዛዕባ ናቱ ኣብ ሰፊሕ ሓበሬታ ብጋዜጠኛ ተወልደ ወልደገብርኤል ኣብ ዝገበረልኩም ቃለ መጠይቕ ሸፈነ ስለ ዝሃቦ እየ ኣብኡ ከተኩር ዘይደለኹ። ተረዲእኪ። ኖ፣ ኖ፣ ኣነ እንታይ ክብለኪ፣ እታ ቁሩብ ከም ታሽሙ እንዲዮ ወሲደ፣ ሕጂ እንታይ ንምባል ይብለኪ? ሕጂ እንታይ ኢኻ ትነግረኒ ዘለኻ ግን? ድሕዝን ነገር ዲኻ ትነግረኒ ዘለኻ? ዓዊረ ኮፍ ኢለ ኢኻ፣ ዓዲ ውዒለ ኢኻ ዲኻ ትብል ዘለኻ? ኖ፣ ኖ፣ ደሓን ኮይነ፣ ደሓን ኮይነ። ኖ፣ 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 መሰረቱ ሲ ድሮ እቲ ሰርጀሪ ገይሮምሲ ሓንቲ ነገር ከም ዘይብላ ፍዮም 100 ካብ 100 ጠጢዓ እምበር ተዓይነይ ደኣ። እቲ ወደይ ግን ሓስብ ከምኡ ኢሉ፣ ሓደ ነገር ተኮይኑ ቦይሲ ሓደ ነገር ክግበር ኣለዎ ዝብል ኣብቲ ስራሕ ናቱ ከምዚ ክገልጾ ጸናሕኩ ናይ ኣርቲፊሻል ኢንተሊጀንስ እዩ ሄድ ዘሎ ይሓስብ ንምባል እዩ ጽያታ ነቲ ኣብ ገድሊ ዓይንኻ ከም ተሃረምካ ይፈልጡ ዶ? ኣኽብሮት ይብዎ ዶ? እስከ ብዛዕባ እቶም ቆልዑ እስከ ንገረና። ኣቦኦም ስለምንታይ ከም ዝሰንከለ ይፈልጡ ዶ? ኣዝዮም እዮም ዝፈልጡ፣ ኣዝዮም ከዓ እዮም ዝኮርዑ። ኣዝዮም፣ ኣዝዮም፣ ኣዝዮም ብጣዕሚ እዮም ዝኮርዑ። ኣብነት እዩ ማለት ኣነ ኣብነት ኣብነት ንዑ ሓዲገ ደቀይ ግን ናቶም ብኩሉ መልክዓት ናቶም ሂሮ እዮም ዝገልጹኒ። እቲ ናቶም ቃል እዩ። ሕጂ እሱ ከዓ ሓደ ካብቲ ዝሕብን ብኤርትራውነቱ ምኮርዑ ብሓቂ እዮም ዝኮርዑ። እቲ ታሪኮም ምኮርዑ። ኣብዚ እዘን ደቀይ እውን ነተን ደቀ እተን ማናት ደቂ ዓዲ ከይደን በፂሐን ምስ መፃ ዝፀሓፍኦ ኣሎ። ስጋብ ክንደይ ዝፍቶ ሃገር ከም ዘለና ገለገለ ከዓ ናይ ዝረአዮ ነገር ከዓ ነይሩ ማለት እዩ። ኣብቲ ተምሃሮ ናይ ዩኒቨርሲቲ ኣስመራ ክእሰሩ ርኤናኦም፣ ንባዕሉ ዘሕሰነን ነገር እውን ነይሩ። ግን እዚ ታሪክ ዘለዎን ስለዚ ሲ እቲ ዓይነይ ኣብ ከለኺ ምናልባሽ ታሽሙ ክትገብራ ትኽእል ኢኺ። ጥዕያ ጥራሕ ዘይኮነ ጽቡቕ ኣለኹ፣ ንስራሕኩም ክምለስ እየ። ሬድዮ ኤረና። ሕጂ ብዛዕባ እቲ መወዳእታ ዝሃብክኒ ዕድል፣ ሕጂ እንተኾነ ይቐንየለይ። ኣብ መንጎ ናይ ውልቀ ኣምሲለ ዝዛረብ ጸኒሐ፣ ንሱ ከዓ ኣካል ናይ ታሪኽና እዩ። እቲ ማለት ንሕና እውን እንተኾነ ሓደ ማጂክ ሶሉሽን ወይ ከዓ ሓደ ዘይተረአ ፍታሕ ነምጻእ ኢልና ኣይኮንናን ንጎዩ ዘለና ወይ ንለይቲ ምስ መዓልቲ ንሰርሕ ዘለና። ግን ከምቲ ኤርትራዊ ሓቦ ሕልና እቲ ሒዝና ዘለና ቃልሲ ክንዐውቶ ኣለና ኢና ኢና ተዛሊና። 40 ዓመት፣ 50 ዓመት ብጀካ ኤርትራ ካልእ ዘይፈልጡ ሰባት ኣለውና። እዞም ሕጂ ተወሊዶም ዘለዉ ከዓ ምስኦም። ስለዚ እዚ ዘሕብን ታሪኽ እሞ ከዓ ገና ዘይደቀሱ ክሳብ እዛ ዘለዎ ዓለም ገሊኦም እኳ ከምቲ ኩሉ ንፈልጦ ኣብ ደገ ተሰዊኦም ሬስኦም ዓዲ ኣተወን። ንሕና ነዚ ሕድሪ ተሰኪምና ብሓንሳብ ኩሉና ኢደ ኢደ ኢልካ ክንሰርሖ ዝግብኣና ኣሎ። ኣቐድም ኣቢልኪ እውን ከምኡ ክብል ዘላ፣ ኣቐድም ኣቢልኪ ሕጂ እታ ዓዲ ረኺበያ ከለኹ እውን ቁሩብ ዝተንከፍኪ ኣነ እውን ክዛረበላ ዝደለኹ ነገር ነይራ፣ ጉዳይ ነይራ። ሕጂ ዕድል ረኺብና ኣለና። ብዙሓት ማስ ሚድያ ኣውትለት ረኺብና ኣለና። ብዙሓት ዌብሳይታት መፅአን ኣለዋ። እዚ ሶሻል ሚድያ ኩሉ ሰብ ኣለዎ። ንሕና ካብዚ ተዘራጊሑ ዘሎ ሓይሊ ብልቦና ዘለና ፍልልይ፣ ዋላ ኣብቲ ሚድያ ናህና እውን ዘሎ ፍልልይ እናቀራረበ ብሓባር ክሰርሓሉ ዝኽእል መገዲ ክፈጥር ፅቡቅ እዩ ክብል እደሊ ኣነ። ምክንያቱ ክንዕወቶ ዝግብኣና ኩልና ንኤርትራ እያ፣ ህዝቢ ኤርትራ ዝደሊ ጠለብ ኢና ንሓትት ዘለና። ብዙሓት ናይ ስነ ጥበባውያን ክኢላታት እውን ኣለውና፣ ሕጂ ዕድለኛታት ኢና። ንሶም እውን ብሓባር ኮይኖም ጉዳይ ህዝቦም ብሓንሳብ ኮይኖም ክርእይዎ፣ ሕጂ ተናጽል ርእይዎ ዝኾኑ ብሓንሳብ ክርእይዎ ይኽእሉ። ኣብቲ መወዳእታ ከዓ ሽግርና ክፍታሕ ተኮይኑ እቶም ምስ ህግደፍ ዘለዉ ኤርትራውያን ንሃገሮም ዘፍቅሩ ጉዳይ ናይ ኤርትራ ጉዳይ ካልእ መልክዕ ሒዙ ስለ ዘሎ ንሶም እውን ነዚ ደንበ ተቃውሞ ወይ ደንበ ፍትሒ ንዕኦም ጥዕሞም ኣብ ደገ ዘለዉ ክሳተፉ ንደሊ። ኣብቲ መጨረሻ ግን ወሳኒ እቲ ውሽጢ ዘሎ ህዝቢ እዩ። ተስፋ ከይቆረፀ ይቃለስ ከም ዘሎ ንርዳእ ማለት እዩ። እቲ ዓቕሙ ዘፍቅደሉ ፅባሕ ንግሆ ከዓ ክህልዎ ከም ምዃኑ ኢና ንኣምን እሞ የመስግን። የቐንየለይ ግዜ ብዝሃብክኒ ናይ ሓቂ የመስግነኪ ሓረጉ። ኩልኹም ከዓ ኣብቲ ረድዮ ኤረና ትሰርሑ የሕዋትን ኣሓትን። ሕራይ ኣቶ ተስፋንኪኤል ዮሃንስ የቐንየልና፣ ክብረት ይሃብካ። ዳርጋ ከባቢ 45 ዓመት ወይ ከባቢ ኣስታት 50 ዓመት ክንብል ንኽእል ሓንሳብ ኣብቲ ግዜ ቃልሲ ምስ ተጸንበርካ ኣብ ጉዳይ ኤርትራስ ሕጂ እውን ትቕጽል ኣለኻ። ገና እቲ በሰላታት መውጋእቲ እናተሰቐኻ እውን ዓደይ ሃገረይ ትብል ኣለኻ፣ ናብ ደቅኻ እውን ኣስጊረዮ ትብለና ኣለኻ እሞ ጽቡቕ እዩ። መብዛሕትኡ ኤርትራዊ ብሰንኪ እቲ ናይ ፖለቲካ ቃልሲ ብዙሕ ኣብ ናብርኡ ከም ተባዛበለ ኢና ንሰምዕ እሞኒ ከምዚ ናትካ ብኩሉ ነገር ምሉእ ዝኾነ እሞ ከዓ ተሓጒሱ ዝሰርሕ ኤርትራዊ ክትርኢ ከለኻ ብጣዕሚ ሞራልን ተስፋን እዩ ዝህብ። ንኻልኦት ጽቡቕ ኣብነት እዩ እቲ ናትካ መገዲ፣ እቲ ዘለካ ሓቦን ጽንዓትን። ምሉእ ጥዕና ረኺብካ ዓይንኻ ሓዊኻ መሊስካ ኣብ ስራሕ ክትምለስ ንሕና እውን ብጸሎት ክንሕግዘካ ኢና። ክብረት ይሃበለይ፣ የቐንየለይ። ክቡራት ሰማዕትና፣ ምስ ኣቶ ተስፋንኪኤል ዮሃንስ ዝገበርክዎ ካልኣይን መወዳእታን ክፋል ዕላልና ኣብዚ ተወዲኡ ኣሎ። ብኻልእ መደብ ክሳብ ንራኸብ ደሓን ቀንዩ።